ኣውስትራልያን ዶላር ንታሕቲ ይወርድ ከም ዘሎ፣ ካናድያን ዶላር ከዓ በዚ መሰረት ዋጋ ወሲኹ ከም ዘሎ ምስ ኣውስትራልያን ዶላር ኮምፔር ክንገብሮ ከለና ንርኢ ኣለና ማለት እዩ። ብድሕሪኡ ናህና ሳፕላይ ኤንድ ደማንድ ወይ ድማ ሳፖርት ሬዚስታንስ ከምኡውን ትረንድ ላይን ከዓ ማርክ ንገብር። Thank you to TradingView፣ ኤቭሪቲንግ ኣብዚ ገይሮምልና ኣለዉ። ኣብዚ ብምምፃእ ትረንድ ላይን ኣለና። ሕጂ ትረንድ ላይን እንታይ ዝሕግዘና እንድሕር ኢልና፣ ዳይሬክሽን ወይ ድማ እቲ ዌቭ ናበይ እዩ ዘሎ ይሕግዘና ማለት። ስለዚ ኣብዚኣ ኣላትና፣ ኣብዚኣ ብምምፃእ straight away we have to connect our higher highs፣ እቲ ዝለዓለ ቦታታት ዘሎ ወይ ዝለዓለ ታች ዘሎ፣ ካብ ክልተ ንላዕሊ ዘሎ ታች ኮኔክት ንገብር። Can you see? This is the touch, this is the touch። ስለዚ እንታይ ነግረና ኣሎ? ፕራይስ ስቲል ሙቪንግ ዳውን ወይ ድማ ኣብ ናይ ዳውን ትረንድ ከም ዘሎ ማርኬት እዩ ዘርእየና ዘሎ ማለት እዩ። ቀፂልና our support and our resistance ከዓ ማርክ ክንገብር ኢና። ስለዚ እቲ ሳፖርት ሬዚስታንስ ንሕና እንስእሎ ልክዕ ከምቲ ትረንድ ላይን ኮይኑ ካብ ክልተን ንላዕልን ታችስ ዘለዎ ኮይኑ፣ ፕራይስ ከዓ ብልክዕ ነቲ ቦታ ሪስፔክት ዝገበሮ ንገብር ማለት እዩ። ኣብዚ ንመፅእ፣ ሬክታንጉላር ኣላትና ኣብዚ። እዚኣ ሬክታንጉላር ነዚኣ ንሕና ከዓ here you go፣ ኖርማል ብዓይንና ክንሪኦ እንኽእል ካብ ክልተ ከምኡውን ካብኡ ንላዕሊ ዘለዎም ታችስ ማለት እዮም። እዚኦም እንድሕር ርኢናዮም፣ look, this touch, this touch, this touch, this touch ዘለዉ። Again to the downside እንድሕር ርኢናዮ፣ look, this touch፣ ኣብ ዘለዉ ታችስ ንራዮም፣ ኣብ ዘለዉ ታችስ ንራዮም። ነዚኦም ኢናቶም ሳፖርት ሬዚስታንስ ኢልና ኮኔክት ንገብሮም ማለት እዩ። So remember, our time frame is daily፣ daily ዘሎ ታይም። ሕጂ daily, the higher the time frame, the stronger the trend ወይ ድማ the stronger the zone። እቲ ታይም ፍሬም ንሕና ዝዓበየ ክኸይድ ከሎ እቲ ንስእሎ ሳፖርት ሬዚስታንስ ካብኡ መሰረት ስትሮንግ ይኸውን ማለት እዩ። ስለዚ ክንደግማ ኢና፣ ናብኡ ክንምለስ ኢና። ናብዚ ምስ መፃና this is our area of value ወይ ድማ our area of support ነይሩ፣ ኦረዲ ብሬክ ኮይኑ ሕጂ ናብ ሬዚስታንስ ተቐይሩ ዘሎ ማለት እዩ። ዳውን ሳይድ እንድሕሪ ከይድና ከዓ ኣብዚ ክንሪኦ ንኽእል ኢና። This is our area of value ወይ ድማ our resistance ኮይኑ ዘሎ ሕጂ። At the same time ከዓ this is our support ወይ ድማ our floor። ሕጂ እቲ ሳፖርት ናህና ከም መሬት ጌርና ክንሪኦ ንኽእል ኢና፣ እቲ ሬዚስታንስ ከዓ ከም ሲሊንግ ማለት እዩ። ስለዚ ፕራይስ ኩሉ ግዜ between support and resistance ባውንስ ትገብር። ፋይናሊ ግን ሕጂ ኣብ ከም ሲሊንግ ኤንድ መሬት ጌርና ክንወስዶ ከለና ባውንስ ክገብር ከሎ ኣብኡ ጥራሕ ኣይሓልፍን እዩ። ኣብ ትሬዲንግ ግን there is probability, there is high probability ማርኬት ነቲ ሳፖርት ወይ ድማ ነቲ ሬዚስታንስ፣ ነቲ ሲሊንግ ኤንድ ፍሎር ንብሎ ዘለና ንዑ ብሬክ ገይርዎ ናይ ምቕፃል ተኽእሎ ዝለዓለ ኣለዎ ማለት እዩ። ስለዚ as traders ንሕና እዚ ማርኬት እዚ trend line is down, our flow is down, everything is showing us down. So where are we going to take the action? ኣበይና ክንኣቱ ሴል ክንብል እንድሕር ኮይና፣ right now we have to have a reason። ምክንያቱ ኣብዚ ማርኬት ካብዚ ባውንስ እናገበረ እንከሎ፣ ኣብ ሳፖርት ባውንስ እናገበረ ከሎ we are not selling. So we have to sell። መዓስ ክንሸይጥ ኢና? ፕራይስ ነቲ ናህና ዞን ነዚ ብሬክ ክገብረልና ክጅምር ከሎ ማለት እዩ። ነዚ ብሬክ ምስ ገበረልና ፕራይስ ኮንቲኒሽን ቱ ዳውን ማለት እዩ፣ ንታሕቲ ናይ ምኻድ ተኽእሎ ኣለዎ። ስለ ዝኾነ ማርኬት ካብኡ ሴል ፖዚሽን ንሕዝ። ባይ ፖዚሽን ግን ኣብ ትሕቲ ዝኾነ ኩነታት ነዚ ማርኬት እዚ ሕጂ ባይ ኣይንብሎን ኢና። The reason why, our trend is down, market is ኣብ ሳፖርት ኤሪያ ኣሎ፣ ብሬክ ኣይገበረልናን፣ ዳይሬክሽን ኣይቀየረልናን። ስለዚ AUD CAD still market is down። ሕጂ መብዛሕትኡ ትሬደር what they do, they try to sell when this market is ኣብዚ ሳፖርት እዚ እንከሎ፣ ነቲ ሳፖርት ብሬክ ከይገበሮ እንከሎ ሴል ፖዚሽን ይሕዙ እሞ ፕራይስ ባውንስ ባክ ይገብር። ገለ ሰብ ድማ ነዚ ሬዚስታንስ ብሬክ ከይገበረ እንከሎ ኣብዚ ሴል ፖዚሽን ይሕዙ እሞ ማርኬት ስትሬት ኣወይ ተመሊሱ ንዓና ስቶፕ ኣውት ክገብረና ይኽእል። ስለዚ as a traders right now, when we need to buy or to sell this one, we have to see price Break out of this structure, retest of this structure, again price is shooting up. Why we are buying here? ስለምንታይ ኣብዚ buy position ንወስድ ኣለና እንድሕር ኢልና፣ ማርኬት ኦረዲ ከም ዝንሪኦ ዘለና ኣብዚ እንድሕር መፂልና፣ ኣብዚ ኤርያ እዚ ማርኬት ኣብ ዝመፀሉ there is probability market of shifting። ምክንያቱ all the way trend down ነይሩ፣ finally trend ንሕና ብሬክ ኮይኑ ኣሎ። ንሕና ሬዚስታንስ ዝነበረ ካብ ብሬክ ኮይኑ ኦረዲ ናብ ምንታይ ተቐይሩ ኣሎ? ናብ ሳፖርት ተቐይሩ ኣሎ። ስለዚ we are in። ኣብዚኣ ባይ ፖዚሽን ንሕዝ። ኣብ ዘላትና ቱል ናይ ሎንግ ፖዚሽን we put our buys. Our stop loss will be below our support area። ኦረዲ ሳፖርት ስለ ዝቕየር ዘሎ ፕራይስ ምስ ሓለፈ ማለት እዩ። ታርጌት ናህና ኻ straight away the next zone ወይ ድማ the next እቲ ፍሎው ናይ ማርኬት ዝጀመረሉ ኤርያ ክሳብ ኣብዚ ታርጌት ብምግባር ብከምዚ ፖዚሽን ንባይ ንኣቱ። Okay, the next, if we are going to sell ድማ straight away short position። When መዓስ ኢና ሴል ፖዚሽን ክንኣቱ? ማርኬት ብሬክ ምስ ገበረልና ነዚ ዞን እዚ፣ ነዚ ሪቴስት ምስ ገበረልና ሽዑ ንሴል ንኣቱ። Why we are selling ኣብዚ? ኦረዲ ነቲ ሳፖርት ዝነበረ ፕራይስ ንዕኡ ብሬክ ገይሩ ናብ ሬዚስታንስ ቀይርዎ ኣሎ። At the same time ከዓ our trend is completely still bearish ወይ ድማ still sell off ስለ ዘሎ ማለት እዩ። ኣብዚ ንሴል ፖዚሽን ከም ንሕዝ ንገብር። ስለዚ እቲ ፋንዳሜንታል ርኢና ኣለና፣ እቲ ቴክኒካል ርኢና ኣለና፣ እቲ ሳልሳይ ድማ ሰንቲሜንታሊ ዝበሃል ኣለና ማለት። ሰንቲሜንታሊ ክንብል ከለና ኸ what do we see, what do we feel? ልክዕ ከምዚ ብህዋሳት ናህና ንድህስሶ፣ ልክዕ ከምኡ ካ ነቲ ዘሎ ናይ ማርኬት ኣካይዳ ብዓይንናስ ክንሪኦ ክንክእል ኣለና ማለት እዩ። ኣብዚ እንድሕር መፂና ሕጂ ቴክኒካሊ ዞን ናህና ማርክ ጌርና ኣለና። ሰንቲሜንታል እንድሕር መፂና ኸ እዚኦም ኣብዚ ንሪኦም ዘለና ካንድልስ ወይ ኣብዚ ንሪኦም ዘለና ዊክስ እዚኣቶም ላንጉጅ፣ እዚኦም ሓበሬታ እዮም ዝህቡና ዘለዉ። እዚኣቶም ዳታ እዮም ዝህቡና ዘለዉ። እንታይ ይህቡና ኣለዉ? ፕራይስ ሓንሳብ ካብቲ ዞን ወይ ካብቲ ሳፖርት ባውንስ ባክ ምስ ኮነ ሪጀክት ኮይኑ ኣሎ። ትሪእዎ ኣለኹም፣ እዚ ሪጀክሽን እዚ ዘርእየና ዘሎ ዊክስ ተባሂሉ ይፅዋዕ ብናይ ትሬደርስ ቋንቋ። ዊክስ ወይ ድማ ከም ፈትሊ ናይ ሽምዓ ዝተርፉ ዘለዉ ማለት እዩ። እዚ ሕጂ እንታይ ዘርእየና ዘሎ? Sellers, they been controlling the market. ሴለር ሃይ ቮሊዩም ሒዞም ብዙሓት ሴለርስ ኮይኖም ነዚ ማርኬት እዚ they push it all the way down, they push it all the way down, but finally they don't have any power. Buyers, they gain power. እቲኦም ናይ ባየርስ ቮሊዩም ንሳቶም በዚሖም ኣለዉ። ኩሉ ግዜ ኣብዚ ክንርድኦ ዘለና እዚ ሓንቲ ካንድል እዚኣ ፎርም ክትከውን ከላ ኣትሊስት በዚ 10 ባየርስ፣ በዚ ከዓ በዚ ሳይድ እዚ ከዓ ትሽዓተ ወይ ድማ ሸሞንተ ንበሎም ሴለርስ ኮይኖም እዮም ዘቆምዋ። 10 ሰባት እንድሕር ባይ ዝብሉ እዮም ኮይኖም፣ ያ ሸሞንተ ሰባት ካ ሴል እንድሕር ዝብሉ እዮም ኮይኖም፣ እዚኦም 10 ዘለዉ እዮም ፑሽ ዝገብርዎ፣ ነቲ ማርኬት ኮንትሮል ዝገብርዎ ማለት እዩ። In such case በዚ መሰረት ሕጂ እዚ እንታይ የርእየና ኣሎ? Sellers, they lose power ኣብዚኣ ካንድል እዚኣ ማለት እዩ። ኦረዲ ሪጀክት ኮይኖም። At the same time ኣብዚ እንድሕር መፂና ኻ buyers, they lose power. Can you see? Buyers, they lose power. ስለዚ ቴክኒካሊ ርኢና ኣለና። ኣብቲ ሰንቲሜንታሊ ክንሪኦ ከለና ከዓ no one is controlling ኣብዚ right now ዘሎ እዚ ማርኬት እዚ። There is no volume. ስለዚ ኣብዚ ክንዲ ንሕና ንባይ ወይ ንሴል ንኣቱ we have to wait this market ክሳብ ሙሉእ ብሙሉእ ኮንትሮል ናይ ሓዲኦም ዝኸውን ማለት እዩ። ስለዚ እዚኦም እዮም እቶም ፋንዳሜንታሊ፣ ቴክኒካሊ ከምኡውን ሰንቲሜንታሊ ተባሂሎም ብሰለስተ ንማርኬት ኣናላይዝ መግበሪ እንጥቀመሎም። ስለዚ ሰንቲሜንታሊ ንሪኦ ዘለና still there is no volume, market is stuck ኣብ sideways move ማለት እዩ። እዚ sideways move እዚ ዝበሃል ከዓ እንታይ እዩ? When it is equal power, equal volume of powers, buyers and equal volume of sellers ክኸውን ከሎ ማርኬት እንታይ ይገብር? Sideways ይኸይድ። ኣብዚ ንሪኦ ዘለና ኣብዚ ግን buyers ኮምፕሊትሊ ሓንሳብ ዋላ ካብዚ ኤግዛምፕል ካልእ ክንወስዶ ንኽእል ኢና። Look, buyers, they control the market, buyers, they control the market, buyers, they control the market, buyers, they control the market up to when? Up to where? Sorry, ክሳብ ኣብቲ ናይ ሳፕላይ ኤርያ ዝመፅእ ማለት እዩ። ሕጂ ሎክ፣ ኣብዚ እንድሕር ርኢናዮ፣ if we draw our resistance, can we see how beautiful it is ማለት እዩ። ማዕረ ክንደይ ክሳብ ኣብዚ ፑሽ ገይሮም ኣለዉ ባየርስ። ብድሕሪኡ ግን መወዳእትኡ sellers, they control the market። ከምዚ ሪቨንጅ ማለት ወይ ሕነ ምፍታይ ማለት እዩ። ልክዕ ኣብቲ ፑሽ ገይሮም ሂቦሞም ዝነበሩ ልክዕ ናብኡ መሊሶሞም ኣለዉ። ሕጂ ኸዓ it will be turn of buyers. It may still ኣይጀመሩን ኣለዉ፣ ፓወር ኣይሓዝዎን ኣለዉ። ከምዚ they are inviting investors, they are inviting retail traders, they are inviting banks, they are inviting hedge funds, they are inviting commercial banks ማለት እዩ። They are inviting market makers ማለት እዩ ነዚ ማርኬት እዚ ፑሽ ንክኸውን፣ because እዚ ብናይ ብምሉእ ፓወር ኣኩሚሌት ምስ ኮነ፣ በቲ ሙሉእ ሓይሊ ናይ ባየርስ ብኡ እዩ እዚ ፍሎው ዝደሓር ክፍጠር ማለት እዩ። ሕጂ ግን they are inviting traders ነዚ ጌም እዚ ጆይን ንክገብርዎ ማለት እዩ። ብድሕሪኡ ከምቲ ቀዲምና ዝበልናዮ ማለት እዩ፣ there is probability this market to shoot all the way up። ኣብዚ ኔክስት ድማ ክሳብ ኣብዚ ናይ ምውፃእ ተኽእሎ ኣለዎ። ብመንፅር ፒፕ እንድሕር ርኢናዮ፣ it is almost 700 pip። 700 ፒፕ ማለት ከዓ it is millions of millions of millions of millions money ማለት እዩ። So እቶም ፖዚሽን ትሬደርስ ኣብቲ ቀዳማይ ክንዛረበሉ ዝፀናሕና፣ ስካልፐርስ፣ ደይ ትሬደርስ፣ ፖዚሽን ትሬደርስ ከምኡ ስዊንግ ትሬደርስ ኢልናዮም ፀናሕና። ፖዚሽን ትሬደርስ ሕጂ they are marking this trend። ነዛ ሰትኣፕ እዚኣ they are marking፣ ማርክ ገይሮም ኣለዉ። ኣብ ናቶም ዌቲንግ ሊስት የእትዮም ኣለዉ። They are waiting ፓወር ክሳብ ትብገስ። ልክዕ እዚ ክብገስ ምስ ጀመረ they will set። ክሳብ ኣብዚ ዝበፅሕ ከዓ ነዚ ማርኬት እዚ they may invest ማለት እዩ። So እዚ ዝኣክል እንድሕር ማርኬት ይኸይድ ኣሎ ኮይኑ፣ ንሕና ከዓ ሰንቲሜንታል ርኢናዮ ኣለና። ዝኾነ ሰብ ኮንትሮል ኣይገበረልናን ኣሎ ነዚ ማርኬት እዚ። ብድሕሪኡ ግን when these things happens, we have to be ready to involve, we have to be ready to take the ride ማለት እዩ። ሴል ኦፍ እንድሕር ክኸውን ኮይኑ ከዓ we have to see this move, we have to see this move all the way። ማርኬት ከዓ it will drop because ማርኬት እንታይ ኢልና ኣብቲ ክንጅምር ከለና፣ ካብ ሳፕላይ ናብ ደማንድ፣ ካብ ደማንድ ናብ ሳፕላይ እናበለ እዩ ዝኸይድ። So when this market is break ምስ ገበረትልና ድማ we ride all the way this market up to this position። ስለዚ ብከምዚ መንገዲ ነዚ ማርኬት ዝኾነ whatever asset, whatever ትሬድ ዝኸውን ኣሰት ብከምዚ ጌርና እቲ ኮንሰፕት ናይቲ ማርኬት ወይ ድማ እቲ ኮንሰፕት ናይቲ ቻርት ብከምዚ መንገዲ ክንሪኦ ንኽእል ኢና ማለት እዩ። Hopefully it makes sense ንኩልና። ናይ ብሓቂ thank you መዲ፣ perfect። Thank you. So ካልእ ኤግዛምፕል ክንርኢ ኢና ማለት እዩ። ስለዚ this is ሎጂክ ናይ ሓደ ማርኬት እዩ። ምክንያቱ ኣብ ገለ ብዙሕ ኢንዲኬተርስ፣ ብዙሕ ናይ ዝተፈላለዩ ነቲ ትሬድ ዳይረክሽን ክሕብሩካ ዝኽእሉ ነገራት ክትጥቀም ትኽእል ኢኻ። ኦቨርኦል ግን እቲ ፕራይስ እንታይ እዩ ዝገብር ዘሎ፣ who is controlling እንድሕር ከተንብብ ጀሚርካ፣ it will be very easy እቲ ዞንስ ናትካ ማርክ ንክትገብር። It will be very easy ትረንድ ፍሎው ንከተለሉ፣ ምክንያቱ trend is very key። ትረንድ ላይን ንብሎ ዘለና እዚ ማለት እዩ። So whatever this market is doing, for example ኣብዚኣ ሰናሪዮ እዚኣ እንድሕር ርኢናያ ኣሎ፣ this market is moving bullish ብዘይ ምቁራፅ ርኢናያ። This is our trend. How do we know? Start from the base all the way, all the way, all the way. This market was moving up. It was fine. Trend was moving up. Finally ግን ዞን ምስ ረኸበ ወይ እቲ ሳፕላይ ምስ በዝሐ ኣብዚ ያ trend is broken. Can you see? Trend is completely broken. እዚ ትረንድ እዚ ብሬክ ምስ ኮነ ማርኬት ዳይሬክሽን ናቱ ካልእ ሽፍት ይገብር ማለት እዩ፣ ወይ ድማ ካልእ what do you call ካልእ ፍሎው ይቕይር ማለት እዩ። ስለዚ ትረንድ ምልላይ ዝዓበየ ረቋሒ እዩ ኣብ ማርኬት። ምክንያቱ ኤጌንስት ትረንድ እንድሕር ትሬድ ትገብር ኮይንካ፣ ኣንፃር ናይቲ ዝመፅእ ዘሎ ማርኬት እንድሕር ትረንድ ትገብር ኮይንካ፣ ብኸመይ ክንገልፆ ንኽእል? በቃ ከምዚ ኣንፃር ማዕበል ክትከይድ ከለካ ማለት እዩ፣ ወይ ድማ ኤጌንስት ኣንፃር ናይ ውሕጅ ክትከይድ ከለካ ማለት እዩ። ጀሉክ ድሕሪ ውሕጅ ናብዚ ፍሎው ይገብር ኣሎ ኮይኑ፣ ንስኻ እንድሕር ናብዚ ፍሎው ትገብር ኣለካ ኮይንካ፣ ወላ ሓንቲ ኮንትሮል ነዚስ ክትክልክሎ ኣይትኽእልን ኢኻ። Very dangerous situation ማለት እዩ። The same story when market is flowing to the down, you have to flow the same direction to the market. You don't have to flow to the opposite way. ስለዚ the opposite way flow ኣብ ትገብረሉ ዋላ ንምንታይ millions of millions of millions capital ይሃለኻ፣ this market, it may eat all your money because this is 7.5 trillion industry. 7.5 trillion industry. ስለዚ እዚኣ ሓንቲ ካብዚ ንክትወርድ ከላ ጥራሕ it is almost millions of millions lot size ነዚኣ ሙቭ ዘግብራ ዘሎ። ስለዚ we don't have to move against the trend. ስለዚ እንታይ ኢና ክንርዳእ ዘለና? We have to understand where our trend is. ኣበናይ ዳይሬክሽን ትረንድ ላይ ናህና ዝኸይድ ዘሎ። ብድሕሪኡ ግን ፋይናሊ ዋላ በዚ ኤግዛምፕል ራእዮ ክሊርሊ ኣብዚ እንድሕር ርኢናዮ፣ this one was the trend, this one was the trend, this one was the trend, but finally price break the trend. As we can see, direct market direction ቀይሩ all the way it gone up. ሕጂ ከዓ what we are expecting from this market, even luckily እንኳዕ ረኸብናያ ኣብቲ ኣብ ዩቲብ ክንገብራ ኢና ፅባሕ። This one, it will be very very interesting pair, very interesting pair. ስለዚ ዳይሬክሽን ናህና all the way፣ ምክንያቱ ሕጂ if we are trying to sell when the market is ኣብቲ ደማንድ ኤሪያ ወይ ድማ ኣብቲ ሳፖርት ለቨል ምስ በፅሐ እንድሕር ክሸየጥ ጀሚርካ፣ ኤግዛምፕል ንበል ኣብዚ ሓደ ትሬደር he says this market is, oh, this market is going up. ነቲ ቴክኒካሊ ዘይተረድአ ሰብ ወይ ነዚ በዚ ዘሎ ዘይረኣዮ he may buy when this market is up. Okay, trend is bullish ኢሉ ኣብዚ ባይ ክብል ይኽእል እዩ። So እንታይ ይገብር ኣሎ ማለት እዩ? ሰብ እንድሕር ባይ ይብል ኮይኑ all traders ኣብዚ ባይ ዝበሉ they are targeting ኣብዚ። ስለዚ ኣብዚ ምስ በፅሐ ማርኬት ኩሉ ሰብ ፕሮፊት ወሲዱ እዩ ዝዓፁ ዘሎ። They are closing their position. ንሱ ግን ኣብዚ እንታይ ይገብር ኣሎ? ቮሊዩም ክጎድል እንከሎ፣ ደማንድ ክጎድል እንከሎ፣ ሳፕላይ እናበዝሐ ከሎስ ደማንድ የምፅእ ኣሎ ማለት እዩ። So that's why we are losing money. ሰብ ሕጂ ኣብዚ he may lose money. ማርኬት ስቶፕ ሎስ ናቱ ብከምዚ መሰረት ክወፅእ ይኽእል እዩ because ትረንድ ስለ ዝረኣኻዮ ጥራሕ ኣብቲ ትረንድ ዝውዳእሉ ምእታው እውን ንባዕሉ ሓደ ሪስክ ከም ዘለዎ ከረድእ ስለ ዝደለኹ እየ። So ብከምዚኣ ጌርና ንዝኾነ ኣሰት ማርክ ንገብር። ብድሕሪኡ እንታይ ይመፅእ ድሕሪ እዚ? Our risk management, our risk management, risk management. This is the key, guys. Risk management is hero. ምክንያቱ ኣናላይዝ ጌርካ it is not mean ማርኬት ኩሉ ግዜ ናብ ናትካ ዳይሬክሽን ይኸይድ። It is not mean ኩሉ ግዜ ብከምዚ ማርክ ጌርካዮ ይኸይድ። ምክንያቱ ከምቲ ክንብሎ ዝፀናሕና anything can happen ኣብ ማርኬት today, tomorrow, now, after 1 hour, after 4 hour, whatever, whatever, no one knows, no one expect። ስለዚ እዚ ኸ እንታይ እዩ ዝፀልዎ እንድሕር ኢልና ኢኮኖሚ ክሳብ ዝኾነ anything can happen። Let's say there is natural disaster, anything can happen። ኣብ ዝኾነ ግዜ ከም ዝንሪኦ ዘለና ናይ ኩነታት ዘሎ ሕጂ ማለት እዩ። ፖለቲካ ክኸውን ይኽእል፣ ናቹራል ዲዛስተር ክኸውን ይኽእል፣ whatever, whatever, anything can happen። ስለዚ ነቲ ማርኬት በቲ ንስኻ ትደልዮ ናይ ምኻድ ትኽእሎ ፕሮባቢሊቲ ክሳብ ዝኾነ ብድሕሪኡ ንስኻ ክትገብሮ ዘለካ ግን እንታይ እዩ? Risk management, how you control your risk, how much you are losing። ነዚኣ እንድሕር ክትኣትዋ ኮንካ ክሳብ ኣብዚ 700 ፒፕ እንድሕር ታርጌት ትገብር ኣለካ ኮንካ ክንደይ ዝኣክል ከብዚ ስቶፕ ሎስ ትገብር? We are lucky everything ኮንትሮል ክንገብረሉ ንኽእል፣ ስቶፕ ሎስ ክንገብረሉ፣ ቴክ ፕሮፊት ክንገብረሉ ንኽእል ኣብ ኣፃብዕትና ኣለና። MT4 ሲ ብኢድና ስትሬት ኣወይ ኤቭሪቲንግ ሰት ክንገብረሉ ንኽእል ማለት እዩ። ስለዚ ንዓ ሰት ብምግባር ከዓ ነቲ ፕሮባቢሊቲ ናህና ዕቢናዮ ኣለና። ብድሕሪኡ እቲ ሪስክ ናህና ኮንትሮል ጌርና ከዓ እንዳውሓድና ንኣብነት ንሓደ ትሬድ ክንኣትዎ ክንደይ ፐርሰንቴጅ ሪስክ ነእቱ፣ ክንደይ ከጌን ንክንገብር ማለት እዩ። ከምኣ ጌርና ሰት ብምግባር ከዓ we can make money። ሕጂ እቲ we can make money ንብሎ ዘለና it is not in a short run, it is in a long run። ምክንያቱ ክንዲ ሉዝ ዝገበርና ሉዝ ንግበር፣ if we control our loss ዊን ክንገብር። ንኣብነት እዚኣ ትሬድ እዚኣ ከምዚኣ ሰለስተ ኣርባዕተ ትሬድ ሰት ጌርና እቲ ኣናሊሲስ ናህና ከዓ ሃይ ፕሮባቢሊቲ ዘለዎ ሰትኣፕ ማለት እዩ። ንኣብነት እዚኣ ከምዚኣ ጌርና እንድሕር ቢልናያስ 70 80 ፐርሰንት ሲ ናይ ምኻድ ትኽእሎ ኣለዋ ንብል ኣለና። እቲ 30 20 ዘሎ ግን ኣብ ሪስክ ንገድፎ ኣለና ማለት እዩ። ስለዚ ክልተ ትሬድ በብከምዚኣ እንድሕር ሉዝ ጌርካ ንእሸይ ንእሸይ ወይ ሰለስተ ትሬድ ኣርባዕተ ትሬድ ሉዝ እንድሕር ጌርካ ሓንቲ ትሬድ ነዋሕ ከምዚ ትኸይድ ኣብ ናትካ ዳይሬክሽን እንድሕር ከይዳ already you are winner። So we have to focus ኣብቲ ናይ ሪስክ ማኔጅመንት ማለት እዩ። ከምቲ ቀዲምና ዝበልናዮ እቲ ናይ ስቶፕ ሎስ ምቕማጥካ ብጣዕሚ ኣገዳስነት ኣለዎ። ንኣብነት ሕጂ ከምዚ ንሪኦ ዘለና ኣብ ሊብያ ሃፕን ኮይኑ ዘሎ ሕጂ right now እንድሕር ርኢናዮስ it is all the sudden, all the sudden። ምክንያቱ ሓይሊ ኣምላኽ ዋላ ሓንቲ anything can happen at any time ማለት እዩ። ኩሉ ከም ፍቓዱ እዩ። ስለዚ ኣጋጢሙ እዚኦም ሃገር እዚኦም ሕጂ right now ኢኮኖሚኦም እንታይ ኮይኑ ኣሎ? It is crash። እቲ ባጤራ ናይቲ ዓዲ ሕጂ እንታይ ኮይኑ ኣሎ? There is no value። ብኡ መሰረት እዩ ዝጎደል። ሕጂ ኦፍ ኮርስ ናቶም ኣብቲ ኢኮኖሚ ናይ ዓለም ብዙሕ ፅልዋ ዝገብር ስለ ዘይኮነ ነቲ ሃገር ጥራሕ ንበይና እዩ ዝሃሲ ማለት እዩ። ኣብ ካልኦት ሃገራት ለሰይ ከምዚ ዓይነት ኣብ US ኣብተን ሓያላት ሃገራት ዝበሃላ ዘለዋ እንድሕር ኣጋጢሙ ግን ስትሬት ኣወይ ኦቨርናይት እቲ ባጤራ ክራሽ ዝኸውን ወይ ድማ ብጣዕሚ ቫልዩ ዝጎድል ማለት እዩ። ሕጂ ንስኻ ከም ትሬደር ድሕር ነቲ ሪስክ ማኔጅመንት ኮንትሮል ዘይጌርካ፣ ስቶፕ ሎስ እንድሕር ዘይጌርካ ፀኒሕካ within microseconds እቲ ኣካውንት ዋይፕ ኣውት ክኸውን እዩ። ኩሉ ዝተተሓሓዘ ስለ ዝኾነ ናይ ኢኮኖሚ ማለት እዩ። ስለዚ ንሕና ግን እንታይ ኢና ክንገብር ዘለና? We have to use our risk controller. We have to put our stop loss at any given time ማለት እዩ። So ስለምክትታልኩም ብጣዕሚ የመስግን። ናብ ሕቶን ሰዓትና ኣኺላ ኣላ። ናብ ሕቶን መልስን ከይድና ከምቲ ቀዲመ ዝበልክዎ መእተዊ any question from basic to advanced, whatever regarding forex ዝምልከት I am happy to answer። So መስመር ናባኹም ጋይስ። መደ ኣነሲ ሓንቲ ሕቶ ኣላትኒ። ብጣዕሚ ፅቡቅ ሴሽን ባይ ዘ ወይ። እንታይ ክብለካ ሓሲብ ነይረ ኣብዚ እዋን ኣብዚ ትሬንድ ላይን ስኢልካዮ ዘለኻ ምስ ስፖርት ኣብታ ቀያሕ ከባብ ስኢልካዮ ዘለኻ እቲ ማርኬት ኣብኡ እቲ ማርኬት ኣብኡ ምስ ኣርከበ ሲ ሓንሳ ሓንሳብ እንታይ ትኸውን፣ እቲ ዴሲሽን ክትወስድ ከለኻ ሲ ነቲ ስፖርት ተሓለፎ ዶ ወይ ነቲ ሬዚስታንስ ሕጂ ኮይኑ ዘሎ ብላዕሊ ንዑ ተሓለፎ ድዩ ኣብኡ እቲ ማርኬት ክንኣትዎ ንኽእል ወይሲ ነታ ትሬንድ ላይን ኣብኣስ ቁርተይ ጽቡቅ ጌርካ ተተብርሃ ጽቡቅ ነይሩ። የስ፣ ኦኬ፣ ተረዲኤካ ደጎል። ሶ ሕጂ ኣብዚ እንታይ ኣለና መሲልካ? If market break resistance, only one confirmation. Yeah, if market break resistance and break trend line, two confirmation. If price resistance break ገይርልካ ኣሎ፣ ትረንድ ላይን ብሬክ ገይርልካ ኣሎ፣ ሪቴስት ገይርልካ ኣሎ፣ ሳልሳይ ኮንፈርሜሽን። ስለዚ ኣበይ እንተኣተኻያ ይሓይሽ? ፕራይስ ንክልቲአን ብሬክ ምስ ገበረ፣ ነዛ ትረንድ ላይን ናትካ ሪቴስት ምስ ገበራ እንድሕር ኣቲኻያ፣ that's tick box number 3 ማለት እዩ። ሕጂ ኣብዚኣ ክትኣትዋ ትኽእል ኢኻ ነታ ትረንድ ዞን ጥራሕ ብሬክ ምስ ገበረትልካ፣ but it is only one confirmation። ስለዚ ፕሮባቢሊቲ ናትካ a bit less ኣሎ ማለት እዩ። When you add broke of trend line ከዓ you are adding more፣ እታ ፕሮባቢሊቲ ትውስኸላ ኣለኻ። ፕራይስ ብሬክ ገይሩ ነዚ ሪቴስት ምስ ገበረልካ እንድሕር ትኣትወላ ኮንካ ሳልሳይ ኮንፈርሜሽን። At the same time ነዚ ብሬክ ምስ ገበረልካ ሪጀክሽን ካንድል ብታሕቲ ዊክ ገይሩ እንድሕር ብላዕሊ ዓፂልካ ራብዓይ ኮንፈርሜሽን ትወስድ ኣለኻ ማለት። ብከምዚ ኢኻ ሕጂ ነቲ ፕሮባቢሊቲ ናትካ እንዳራጎትካያ ትኸይድ። Thank you, thank you, thank you። ብጣዕሚ ክላሪፋይ ጌርካ። Thank you. Yeah, welcome ደበል። ኦኬ፣ ሶ ካልእ ዘለና ሕቶ? መዳ፣ ኣነ ኣብዚኣ ሓንቲ ሕቶ ኣላትኒ። ሰላም። የስ፣ የስ፣ ሰባ። ኩልኻትኩም ሰላም እሞኒ። ኣብቲ ናይ ሰዓታት ሲ እዚ ናይ ንኣብነት ናይ ኣውስትራልያን ዶላር ትሬድ ክንገብር ሲ ኣክቲቭ ዝኾነሉ ሞርስ ኣበይ ናይ ሰዓታት እዩ? ኦኬ፣ ሕጂ ንኣብነት ነዚኣ ፓየር እዚኣ AUD CAD እንዲና ንብል ዘለና። እዚኣ ማርኬት እዚኣ ሕጂ ኣብ ናይ ኤሽያን ሴሽን ከምኡ እውን ኣብ ናይ ኒውዮርክ ሴሽን ሞር ቮላታይሊቲ፣ ኩሉ ግዜ ኣክቲቭ እያ፣ ኩሉ ግዜ ኣላታ ማርኬት። ግን at the same time ክልቲኦም እዚኦም ናይ ኣውስትራልያን ናይ ዩኤስን ኣይራኸብን እቲ ሴሽን፣ ቢካዝ ኣውስትራልያ ክዓፁ እንከሎ ክኸፍት ከሎ ሲድኒ ኻ ኒውዮርክ ኻ ኦረዲ ይዓፁ ኣሎ። ያ፣ ሕጂ ናይ ምርኻብ ትኽእሎም ዘሎ ፀቢብ እዩ። ግን at the same time ኣብ ናይ ኤሽያን ሴሽን ጥራሕ ከፊቱ ከሎ ኣውስትራልያ ኦፐን ስለ ዘሎ it is active ማለት እዩ። ብድሕሪኡ ከዓ ናይ ኣሜሪካን ሴሽን ኒውዮርክ ሴሽን ሰዓት 2 ብዩኬ ከባቢ ማለት እዩ። ኣብ ሰዓት እዚ ከዓ ካናድያን ዶላር ኣክቲቭ ስለ ዘሎ ሞር ቮሊዩም ኣለዎ ማለት እዩ። ስለዚ ዳርጋ ኣብ ክልቲኡ ሴሽን፣ ኣብ ኩሉ ሴሽንስ ኣሎ። It is a bit ሞር ቮሊዩም ዘለዎ ማለት እዩ ኣክቲቭ ምዃኑ። እወ፣ ኖ ኖ፣ ተረዲእኪ። ሞር ቮሊዩም ሕጂ ይብል ኣለኹ። ኣብ ናይ ኤሽያ ሴሽን ስቲል ቮሊዩም ኣለዎ። ኣብ ናይ ካናድያን ሴሽን፣ ናይ ኒውዮርክ ማለት እዩ፣ ምስ ካናድያን ምስ ናይ ኣሜሪካ ሴሽን ስለ ዝኾነ ኣብ ሰዓት እዚ ከዓ ሙሉእ ቮሊዩም ኣለዎ። ኣብዚ ከዓ ሙሉእ ቮሊዩም ኣለዎ። ኦኬ። ኣይብርሃኩልክን ኣለኹ። ሕጂ እንታይ የድልየክ ዘሎ? ማለት ኣበይ ናይ ግዜ መብዛሕትኡ እቲ ንሕና ናይ ኒውዮርክ ሕጂ ትሬድ ንገብሮ መብዛሕትኡ እቲ ናይ GJ ን GU ን እንድዩ፣ ዋላ US ካናዳን US እውን ክስታይ ይገብር እያ። ሕጂ እቲ ናይ ኣውስትራልያን ግን ኣበይ ናይ ሞር ክስታይ ይኸውንስ ብዙሕ ኣይ እወ፣ ሕጂ ንሱ እዚኣ ኣውስትራልያን ዶላር ምስ ናይ ኣውስትራልያ ኩሉ ግዜ ናይ ኤሽያን ሴሽን እንድዩ። AUD CAD እንድሕር ትወስድ ኣለኺ ኮንኪ ሕጂ ክልቲኦም it is equally distributed። ኣብ ክሳይ ኣይራኸቡን እዮም፣ ኣብ ሴሽን ኣይራኸቡን እዮም። ግን ኣብ ምንታይ ክንመፅእ ንኽእል? CAD is more valuable than AUD። ካናድያን ዶላር ሓደ ኣገዳሲ እዩ ካብ AUD ማለት እዩ። ስለዚ ኣብቲ ናይ ኒውዮርክ ሴሽን ሞር ቮሊዩም ኣለዎ ካብቲ ናይ ኤሽያን። ብሓፈሻ ሕጂ እንታይ እዩ፣ ኤሽያን ሴሽን Overall it is less volume። እቲ ሃይ ቮሊዩም ዘለዎ ሴሽን ሕጂ በይ እንተልና ሎንደን ኤንድ ኒውዮርክ እዩ። እዚኦም ክልተ ፔር እዚኦም ከዓ ኣብ ናይ ኤሽያን ሴሽን ፎርም ዝገብርዎ ቮሊዩም ውሑድ እዩ ካብቲ ናይ ኒውዮርክ ሴሽን ማለት እዩ። ሕጂ AUDCAD እንድሕር ንስኺ ሞር ቮሊዩም እንድሕር ትደልሊ ኮንኪ ኣብ ናይ ኒውዮርክ ሴሽን ትሬድ ክትገብርዮም ከለኺ it makes sense። ኣይዋ፣ thank you መድሓዊ። Yeah, welcome. Okay. Okay, yes, ፍረ ሰላም። ሰላም መዳ፣ ከመይ ሰላም ዲኻ? ተኽለ ወይኒ። Yes, yes፣ ተኽለ፣ ከመይ ውዒልካ? ኣምላኽ ይመስገን። ሰላም ዲኻ? ኩሉ ሰናይ፣ ኩሉ ሰናይ። ከመይ ተዋዒሉ? ኩሉ ሰላም እዩ። ኣብዛ ናይ ሪስክ ማኔጅመንት እንደ ክሓተካ ደልየ። ሶሪ? ኣብዚኣ ናይ ሪስክ ማኔጅመንት እንደ ክሓተካ ደልየ። Yes, yes. በዚኣ ልክዕ ስኢልናያ ዘለና ከመይ ጌርና ስቶፕ ሎስን ቴክ ፕሮፊትን ክንገብር ንኽእል በቲ ናይ ፒፕስ? Okay. እንድሕር ፍቓደኛ ኮንካ ተርእየኒ። Yeah, no problem. So look, ሕጂ ኣብታ ናይ ፖዚሽን ሳይዝ ካልኩሌተር ድየ ከርእየካ ደልየ ዘለኻ? ኣብታ ናይ ሜታ ትሬደር 4 እምበር። እወ፣ so we don't need ኣብ ሜታ ትሬደር 4፣ ኣብዚኣ ከርእየካ እየ። ሕረ። ምክንያቱ ናው እዚኣ ሩለር እዚኣ ኩሉ ግዜ ኣላትኩም ኣብዚኣ፣ እዚኣ ኣብዚ ተሳኢላ ዘላ ማለት እዩ። እዚኣ፣ one second. This one. Yeah. Yeah? ሕጂ እዚኣ ማርኬት እዚኣ፣ እዚኣ መጀመሪት ናይዛ ግሪን ዘላ ባይ መበሊት፣ ባይ ትኣትወላ ዘለኻ ፕራይስ እያ። ትክክል። ራይት ሃንድ ሳይድ ናተይ ትሪኣ ኣለኻ፣ እታ ፀላም ከርሰር ትንቀሳቐስ ዘላ። ሪኣ ኣሎ። ስትሬት ኣወይ በዚኣ ኢኻ ኢን ናብ ማርኬት ኤክስኪዩሽን ትኣቱ ዘለኻ። ኦኬ? ያ። ኣብ ታሕቲ ኸዓ እዚኣ መወዳእታ ናይዛ ሬድ ዘላ ትሪኣ ኣለኻ ኣብዚኣ። ያ። እታ ከርሰር ትንቀሳቐስ ዘላ 0.87 ትብል ዘላ ከ እንታይ እያ? ስቶፕ ሎስ ከ? እዚኣ ብስቶፕ ሎስ ከተቐምጣ ኢኻ። ሶ ብመንፅር ፒፕ እንድሕር ርኢናያ ኸዓ ክንደይ ፒፕ እያ እታ ስቶፕ ሎስ ዘላ? ኣብዚኣ ታሕቲ ትሪኣ ኣለኻ፣ 57.5 ትብለና ኣላ። እወ፣ ያ። ስለዚ ስቶፕ ሎስ ናትካ እዚኣ ናምበር እዚኣ እቲኻያ ኣለኻ፣ 0.87664። እወ። ስቶፕ ሎስ ከ ክንደይ ጌርካ ኣለኻ? 57 ፒፕ ጌርካ ኣለኻ። ትክክል። ኣብ ላዕሊ ክንከይድ ከለና ኸዓ ራእያ እታ ናይ TP ትሪኣ ኣለኻ ብራይት ሃንድ ሳይድ 0.95 ትብል ኣላ። እዚኣ ኸዓ ናብ እታ ቴክ ፕሮፊት ትብል ኣብ ሜታ ትሬደር 4 ካ ከተቐምጣ ኢኻ። ትክክል። ብመንፅር ፒፕ ካ ክንደይ ፒፕ ኣብ ላዕሊ ትሪኣ ኣለኻ? 693 ትብለና ኣላ። 693፣ ያ። ሕጂ ስቶፕ ሎስ ናትካ 57 ፒፕ እዩ። ታርጌት ናትካ ኸዓ 690 ንበሎ። ሶ ብክንደይ ሎት ሳይዝ ኢኻ ተኣቱያ እታ ዋና ነገር ሕጂ? ያ። So if you are using 0.01 lot size፣ ካብ ሓንቲ ፒፕ 10 ፐኒ ወይ ድማ 10 ሳንቲም ሉዝ ትገብር ኣለኻ ወይ ጌን ትገብር ኣለኻ ማለት እዩ። ኦኬ። ስለዚ እዚኣ 10 ሳንቲም እያ። Multiply this one by 10 cents. Yeah, if we multiply this one ብ10 ሰንት፣ 5.70 ሉዝ ትገብር ኣለኻ ማለት እዩ። ያ። ስለዚ እታ ሪስክ ማኔጅመንት ሕጂ ርኣ፣ 570 ፓውንድ ወይ ዶላር ሉዝ ትገብር ኣለኻ። ክንደይ ጌን ንክትገብር? 69። 69። ነዚኣ ከዓ እንድሕር እታ ፕሮፊትካ ብ0.10 ፐን እንድሕር ኣርቢሕካ 69 ዶላር ጌን። ሕጂ ርኣ ሪስክ ቱ ሪዋርድ ሬሽዮ ሕጂ ርኣዮ። It is very, very big. Almost 5 to 10 ትኸይድ ኣለኻ፣ 1 to 10 ትኸይድ ኣለኻ ማለት እዩ። Am I right? ትክክል። ያ። ያ፣ ሕጂ እዚ እቲ ሪስክ ቱ ሪዋርድ ንብሎ ዘለና ማለት እዩ። If you are using one lot እንድሕር ተጠቂምካ ከዓ ሕጂ እቲ ሎት እዚኣ ሚኒ ተጠቂምና፣ ማይክሮ ተጠቂምና ፀኒሕና፣ ሕጂ ካብ ሚኒ ክንጥቀም ኢና። 0.1፣ 0.1 እንድሕር ተጠቂምካ ከዓ 57 ሪስክ እቲኻ ኣለኻ ንስቶፕ ሎስ፣ 690 ከዓ ጌን ክትገብር ኢኻ ማለት እዩ። ትክክል። ከምኡ እውን ድሕር ብ1 ኬድካ ከዓ 10 ማለት እዩ፣ 570 ሉዝ ትገብር ኣለኻ ን6900 ጌን ንክትገብር ማለት። ስለዚ እታ ሪስክ ሪዋርድ እዚኣ ኣብ ኩሉ ከዓ ብከምዚኣ ትኸይድ ማለት እዩ። እቲ ናይ ስቶፕ ሎስ ናትካ ዝታሕተዋይ ኢኻ ትእትዎ፣ ቴክ ፕሮፊትካ እቲ ላዕለዋይ ማለት እዩ። If it makes sense. ፐርፌክት፣ ንፅርቲ እያ። Thank you, thank you so much. You're welcome. Okay. ሎምዳ ከመይ ውዒልኩም ኩላኹም? ኩሉ ሰናይ፣ ከመይ ውዒሎም? ብጣዕሚ ፅቡቕ ዲስካሽን፣ ኤክስፕላኔሽን ብጣዕሚ ደስ ዘብል። ኣነ ሓንቲ ተርም ክሓትት ኢለ፣ ፉል ፓክ ትብል ተርም ኣነፅር ኣቢልካ ክትገልፀለይ ደልየ ነይረ። ኦኬ፣ ድምፅኻ ንእሽተይ ውስኽ ኣቢልካ እንተ ትምልሰል ሓተኒ ፅቡቅ ነይሩ። ፉል ፓክ፣ ፉል ፓክ ባክ። ፉል ባክ፣ ፉል ባክ። ያ፣ እሳ ተርም ትፈልጣ ደልየ። ያ። ኦኬ፣ ያ፣ ዌልካም። ፉል ባክ ማለት ኩሉ ግዜ ሓደ ማርኬት ክኸይድ ከሎ there is no any straight line። ከምዚ ይከይድኒ ኔቨር። ዝኾነ ማርኬት ብስትሬት ላይን ኣይከይድን እዩ። ከመይ ዳ ይኸይድ እንድሕር ኢልና፣ ንላዕሊ ይኸይድ፣ ብሪዝ ይገብር ማለት እዩ፣ ፑል ባክ ይገብር ንታሕቲ፣ ብድሕሪኡ ንላዕሊ ይኸይድ። ከምዚ እናበለይ ንባይ ወይ ድማ ከምዚ እናበለይ ንሴል ዝኸይድ። So this one፣ እዚ ኣብዚ ንሪኣ ዘለና ፑል ባክ ዝብል ዘሎ ምምላስ ማለት እዩ። This is pull back, this is pull back, this is pull back። ሕጂ ብዙሕ ቋንቋታት፣ ብዙሕ ተርሚኖሎጂ ክንሰምዓሉ ንኽእል ኢና። ገሊኦም ሪትሬስመንት ይብሉኻ፣ ማርኬት ሪትሬስ ይገብር ኣሎ ይብሉ፣ ገለ ድማ ፑል ባክ ይገብር ኣሎ ማለት። ኦቨርኦል ግን ናይ ዳይረክሽን ናይ ማርኬት ንሾርት ፐሪድ ኦፍ ታይም ምምላስ ማለት እዩ። ኣብ ቻርት ስትሬት ኣወይ መፂና ክንሪኦ ኢና። If we see ኣብዚኣ ማርኬት እዚኣ ራ፣ this market it start from ካብዚ ጀሚራ ኣላ፣ pull back, gone down, pull back, gone down, pull back, gone down, pull back, gone down, pull back. This is what we call pull back ማለት እዩ። እዚ ሕጂ እቲ ማርኬት ንድሕሪት ዝምለሰሉ ዘሎ እዩ ፑል ባክ ዝግበር ዝበሃል ዘሎ ማለት እዩ። ብካልእ ቋንቋ እውን ሪትሬስመንት ተባሂሉ ይፅዋዕ እዩ። ስለዚ this is what we call pull back. ብትግርኛ ምምላስ ዶ ምበልካ? እንታይ ምበልካ? እዎ፣ ምምላስ እንዲ፣ ፑል ባክ ማለት ንድሕሪት ምምላስ ማለት እዩ ብትግርኛ ከዓ። እዎ፣ እኮ ማለት እዩ፣ ቀላል። ያ። ኦኬ። የስ፣ ፍጹም። ኣይ መዳ፣ እንታይ ክብለካ፣ ንምንታይ እዮም ብኔጌቲቭ ዘእትዉና ግን ኣብዚ ክስታይ ሴል ኣብ ዝኾነ ክትገብር ከለካ? ምክንያቱ ዋላ ኣብዚ ሕጂ ክትገልፆ ፅንሓ ዝሓውና ዝሓተካስ ኣብቲ ሪስክ ብታሕቲ ይጅምር። እዚ ብኸመይ እዩ? ኣብ ምንታይ ብኔጌቲቭ ይጅምር ኢልካኒ? ኣብቲ ሴል ኤንድ ባይ ክትኣቱ ከለካ ኣብ መጀመርያስ ብኔጌቲቭ እዩ Okay, yeah. So that's what we call spread. It is ask and ኣብ ናይ ሎማዓንቲ ኣብ ዩቲዩብ ሰይድ ኣለኹ ንእሽተይ ቪድዮ እቲ ናይ ሜታ ትሬደር 4። This what we call ask and bid። ምክንያቱ brokers, they are very smart. ሕጂ ብሮከር እንታይ እዩ? እቲ ፕራይስ ኣብነት ክሸይጥ እንድሕር ደሊኻ ብ59 የእትወካ ኣሎ ንበል፣ ክትገዝእ እንድሕር ደሊኻ ብ61 የእትወካ ኣሎ ንበል። ክንደይ ፍልልይ ኣሎ in between? ሰለስተ ኣሎ። Am I right? 20። No፣ ሰለስተ ዋላ ክልተ? ክልተ እዩ ዘሎ፣ ክልተ። ኦኬ፣ ክልተ ኣሎ ንበል፣ ሶሪ። ስለዚ እዚኣ ክልተ እዚኣ ፒፕ እያ። ንስኻ ሕጂ ናብ ማርኬት ክትኣቱ ባይ ክትብል ከለኻ ነዚኣ ከተማልኣ ክትክእል ኣለካ ቀዳምነት። ስለዚ ኣብ ኔጌቲቭ ትፀንሕ ኣለኻ ማለት እዩ። That's the commission, how the brokers ልክዕ እቱ ምስ በልካ ናቶም ገንዘብ እዮም። ነዚኣ ናይዚኣ እታ ኔጌቲቭ ንወስዳ ማለት እዩ። ኣብ ገሊኡ ሕጂ እዚ 59 ክኸውን ይኽእል እዩ፣ እዚ ከዓ 57 ዋላ ክኸውን ይኽእል እዩ። Very big ማለት እዩ። ሕጂ in between ናይዚ ዘሎ ዲፈረንስ ብምሉኡ ነዚ ምስ መላእካ ኢኻ ንስኻ ናብ ፕሮፊት ትኸይድ። ሕጂ 8 ፒፕ ወይ ድማ 8 ዩኒት ኣለካ in between። እዚ ክሳብ ዝመልእ እስኻ ሕጂ ኣብ ድሮዳውን ትፀንሕ ማለት እዩ። That's how we start ብኔጌቲቭ። ስለዚ ኮሚሽን ናይ ብሮከርስ ይሱ ወይ ድማ እቲ ፕሮፊት ናይ ብሮከርስ ማለት እዩ። ዋላ ኣብቲ ትሬዲንግ ቪው ኣብቲ ሜታ ትሬደር 4 እንድሕር ርኢኻዮ ክልተ ፕራይስ እዩ ዘለካ፣ ወይ ኣስክ ኤንድ ቢድ ማለት እዩ። ስለዚ እሶም ከዓ ብደይ መክሰብ ኣይሰርሑን እዮም። That's why they need እዚ ንብሎ ዘለና ማለት እዩ። ብናይ ትሬደርስ ቋንቋ ከዓ ስፕረድ ተባሂሉ ይፅዋዕ። ደጊምካ ክትሪኣ ትኽእል ኢኻ። ኣብ ዩቲዩብ ሕጂ ፖስት ገይረና ኣለኹ እንታይ ማለት ምዃኑ ኣብኡ maybe ክትሕግዘካ ትኽእል እያ። Okay, thank you ማርታ። Yeah, so ካልእ ዘለና ሕቶ? ኦኬ፣ ሰሚር ብኣኻ ክንጅምር እሞ ድሕሪኻ ሕድራይ። Yes, ሰሚር። Okay, let's go. ኦኬ መዳ፣ ሶሪ፣ ኣነ ደሓን ክቕድሞ ኣይምልስን ኣሎ። ምስኣ ከዓ ምዛ ናይዚ ኣቐዲሙ ሓቲቱ ዝፀንሐ ምስኣ ትኸይድ ስለ ዝኾነት እየ ምናልባት መብርሂ። ኣብ ዝኾነ ብሮከር ሲ ሰት ክትገብሮ ከለኻ እቲ MT4ን MT5ን ኮሚሽን ስታንዳርድ ን ስፕሬድ የምርፀካ። እቲ ፍልልዩ እንታይ እዩ ኣብ መንጎ ስፕሬድን ስታንዳርድን ዘሎ? ሕጂ ኣብ እሱ እንታይ ኣብቲ ገሊኡ ስፕረድ ገይሮም ስፕረድ እንዳኸደ እንከሎ እቲ ማርኬት ስፕረድ ክውስኽ ከሎ ብኡ መሰረት ከዓ እቲ ናትካ ናይቲ ብሮከር መክሰብ ካብኡ ይኸይድ፣ ካብ ስፕረድ ኮሚሽን ማለት እዩ። ኣብ ገሊኦም ከዓ እቲ ኮሚሽን ፊክስድ ይኸውን እሞ ንዓኻ ኮሚሽን ጥራሕ ይወስዱልካ፣ ስፕረድ ከዓ ፍሪ። ሕጂ ክልተ ኢኻ ትመርፅ፣ ወይ ስፕረድ ዘይብሉ ንስኻ ብዘይትሪኦ ግን እቲ ብሮከር ናትካ እንታይ ይገብር፣ ኣብቲ ኣስክ ኤንድ ቢድ ፕራይስ ዝህበካ ይፈላለ ማለት እዩ። ሕጂ ብተዘዋዋሪ እቲ ዳርጋ all the same እዩ። ብክልቲኡ እቲ ብሮከር ንዓኻ ካባኻስ ይኸስብ ኣሎ ማለት እዩ። ኦኬ፣ ሕጂ ኣብ ገሊኡ ስፕረድ ዘይብሉ እቲ ብሮከር ኮሚሽን ጥራሕ ዝወስድ ኣሎ፣ ንዓኻ ግን ፍሪ 0 0። እንተሪኢኹሞ ኮንኩም ኣብ ኣድቨርታይዝ ክገብሩ ሕጂ ገሊኦም ስፕረድ ፍሪ፣ ስፕረድ ዝበሃል ዘይብልና እዮም ዝብሉ። ግን እቲ ዝህቡኻ ተኣትወሉ ፕራይስ ዲፈረንት፣ ኣስክ ኤንድ ቢድ ንስኻ ንዓኻ ተኣትዎ ምስቲ ብስፕረድ ዘለዎ ዝኣቱን ነንበይኑ እዩ ዋጋ ማለት። ሕጂ ንዓኻ በቲ ኮሚሽን ይወስዱ ኣለዉ፣ ወይ ድማ እቲ ስፕረድ ፍሪ ገይሮም ኮሚሽን ይወስዱ፣ ወይ ድማ ኮሚሽን ፍሪ ገይሮም ከዓ ካብ ስፕረድ ይወስዱ። So that's their difference. ኦኬ፣ ሕጂ ንኣብነት ከምዚ ስዊንግ ትሬድ፣ ስዊንግ እንድሕር ስዊንግ ትሬደር ተኮይኑ ንኣብነት ሰሙን ሳልስትን ልዕሊኡን ክትሕዝ ፖዚሽን እንድሕር ተኾንካ ግን ዋላ ሓንቲ እቲ ዝወስድዎ ኮሚሽን ፍልይነት የብሉን ካብቲ ስፕሬድን ስታንዳርድን? ኖ፣ እሱ ሕጂ ዲፈረንት እዩ። ንነዊሕ ትሕዞ እንድሕሪ ኮይንካ እቲ ስዋፕ እዩ ሕጂ ንሱ። ኮሚሽንን ስዋፕን ነንበይኑ እዩ። እቲ ኮሚሽን ወይ እቲ ስፕረድ ንብሎ ዘለና ካብቲ ኣስክ ኤንድ ቢድ ዘሎ ዲፈረንስ እዩ። እቲ ስዋፕ ግን ናይ ትራንዛክሽን ፊ፣ ንስኻ ናይ ሎም መዓልቲ ኦዲት ጌርካ ምስ ዓፀኻ ናብ ኔክስት ደይ ከተሰጋግሮም ከለኻ ነቲ ትሬዲን ናቱ ናይ ዘሕደሩልካ ወይ ነቲ ዳታ ናትካ ትራንስፈር ናይ ዝገበሩልካ ቻርጅ ዝገብርዎ እዮም እቲ ስዋፕ። ስለዚ ስዊንግ እንድሕሪ ኮይኑ ስዋፕ ኩሉ ግዜ ብፖዘቲቭ ድዩ ብኔጌቲቭ ኣለዎ ማለት እዩ። ኩሉ ግዜ ከምቲ ኣብቲ ሜታ ትሬደር 4 ኣቲና ነታ ትሬድ ንገብራ ኣሰት እንድሕር ክሊክ ጌርናያ ኣብ ታሕቲ ፕሮፐርቲስ ዝብል ኣሎ። ኣብቲ ፕሮፐርቲ ምስ ረኣናዮ ስዋፕ ንሾርት እንተሕዲርናያ ኔጋቲቭ ወይ ድማ ንቡሊሽ እንተሕዲርናያ፣ ንባይ እንተሕዲርናያ ፖዘቲቭ ዝብል ካብ ኣሰት ናብ ኣሰት ይፈላለዩ። ስለዚ ቅድሚ ስዊን ንነዊሕ ከተሕድርዋ ክትሕዝዋ ምውሳንኩም እታ ናይታ ኣሰት ፕሮፐርቲ ምርኣይ ከድልየኩም እዩ ማለት እዩ። ብፍላይ ሕጂ ንባይ ዝኸይድ ፖዘቲቭ እንድሕሪ ኮይኑ እሞ ባይ እንተሕዲርካ በቲ ስዋፕ ጥራሕ ኣብ ተናውሐ ግዜ ብዙሕ ፕሮፊት ክትገብር ትኽእል ኢኻ። ኢንስቴድ ኦፍ ካብቲ ትሬድ ትረኽቦ ዘለካ ጥራሕ ዘይኮነስ በቲ ስዋፕ እውን ፖዘቲቭ ስዋፕ እናገበረ እናወሰኸ ከደልካ ይኽእል እዩ። ስለዚ እንታይ ንክብል ኢለ መወዳእታ፣ swap and commission, they are different. Okay. Okay መዳ፣ thank you፣ ንፁር እዩ።